سلام نيماركي ميديا تخطاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒታዩ እሞ ናይማርኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሕዘኒት ዝኾነት ዛንታ ናባኹም ሂዝያ ቀሪበለኹ ግና ቅድሚ ናብቲ ዛንታ ምባለይ ነዚ ቻናል ሳብስክራይብ ዘይገበርኩም ሰባት እንተደሓሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ نفت سانتا خبلكم سنة مكتتال سالم تاريخ هوتا ختعللنيا تلالياتني أنا ون بتبق منفسية تلاليا سالم مجمريا بخر دمزا حاوية زبل دمز ياسمعتني سالم بولادي أز تبدلت قوال هوانيا اتمرير زانتا نختعللن دما نأزاني أوات إتأيا تتصبيا سالم تاريخيو تخطع للنمو قال نجر عقمي زفقدو حق زايا فقادي حديثاتني أنا دما قرهيلا حريت أقاميلن يعللني أنت أختدلي كاباي مسبالكوا سالم زرب أبن عديا جميراتو عايسب نبقى سالم كان زي نيرو بقى كل اختعلل نزدليت قبت تنبقو زنبرت ايا تردي ايا كنا خاا بنجور كفلت اودلي ما يزحولن صفتنا قبلكوا سالم قنا نبقى تيقوارتاتن اتزحلفتو مري حيوت قدي اب عينا تسائلو مئلاي ابي واس بقى كم الى اندانا بعتيا اتتقوم دحيا اسمعتني حويي بمن تايا مخ جمرالكا عبدك سايا عبي معقوب عديكنا يتعقب لي أبوين الدين كبز فلاليو درو 10 عامت كوينو وملو قلت شحن 10 سلستاني يوم تفلاليوم أنا قال شو 10 عامت كاللخو بابا بتعمي جاكان نماما ما يقدفو دم يوم بيعوا أبلع لي كالي سبي تلاميدو نماما بقى كبرنا يسبي تخليقوا ماما يجنا تصوريا تتصوراتو موداتو جنا مريروا وكلنا تحق مسفلتاتو كتصوري كعلتن مسقو تفلاليا بقى كبكر معينو كرحق اللنيلا كفتستولد كل عدي رحقا عبكور باريا اتبحال أسيا قفح عد قزات خاريا عبدك أمحرا اندامت حانيالم بجملة حملي قوسطا كوميدرة جزي عندها شكتاتيا نعي عبياتني نخيت أمي كله بقى انتهي مخبلكي كله تزر ليني انتا قبرات عبياتني اتا عبيوتي ملو زير الساعة علت كنا علت إسران شدشتن ورح 4 قلت تشحن 10 سلستن عامة محرت الروفاسي كاينيرو ماما ساسعة ملو مشت نعي حيزات النخيدة كوميدرة خنشيد أمسنا اتختشت أزدليت شيد أمشينا نقزانا اندخرنا نكلنا حدا عبي 7 مكينا حيزو كما لأكندو إلو حتتنا نحنا دما مريت عريبو سلازنا برا عذاب كي خطرونا فرحنا حريلنا يو عبتا مكينو عدنقوالن تمرارحنا خدنا إذا 7 كنا اتا مكينو بيج أنا نيمستا أي تقربني يانيرا انتاين أموخ نقبر عمارات اينا برنان نتج أنا تتعويرنا سق مبالت راح ينيرو اتمرجع سق دمايلنا ويروقم 7 عفرق من قدي مسمت احنا مكينو اتقوب بيلو قصونا بانا قيرا تسألماتي نيرو أنا مامان دما انتاي كوينو يلا بفرحي نفسنا رئيدو إذا 7 أبكر معينين ماما خأمت عدليو كقالسا جمرة مامايي بزح تقاليساتو احنا ون بتعقمي نماما يحق زانيرة نسوقنا اتمستديو معرخ ندو حيال جيروس اندعي بقى من نقنا عبينا مامايي سلوا حيلا تقاليسا وديها بقى سقيلات اللو شعو توصو أمس نبرت قالات أبي إمري مستسندو
ጠቕላላ እዮም ምሕሳስ ኣብዮምኒ በቃ ሕማቕ ምርዓይ ማማየን ዳዕወት ኣብ ቅድሚ ዓይነይ ዓሚፅዋ ኣብቲ ጥቓ ገዛውትና ኣውሪዱና ድማ ናበይ ከም ዝኸደ ሽርብ ኢሉ ከደ ብድሕሪኡ ማማየ ጠኒሳ ስቒልካዩ ናትና ነገር ማማ ነቲ ሰብኣይ ገለ እንተረኸብኩዎ ኢላ ናብቲ ፅርግያ ወፂኣ ኩሉ ግዜ ተማዕድዎ ነይራ ግና ክትረኽቦ ይከዓለትን ረብሪባ በቃ ኣብኡ ዘይፍለጥ ውላድ ድየ ክዕቢ እንዳበለት ለይትን መዓልትን ብእህታ ጥራሕ ብፅሕቲ ወርሒ ኮይና ማማ ክትነብዕ እንተላ ኣነ እውን ማዕራ ማዕሪዓ እየ ዝነብዕ ነይረ እግዚኣብሔር ግና ንብኣትና ዘይረአየ ነቲ ማማየ ትዛረቦ ዝነበረት ቃላት ሰሚዕዋ ተቆጢዑ ይመስለኒ ማማየ ክትሓርስ ንሳን ውላዳን ብሞት እያ ተፈልያትኒ መሪር ሓዘን የሕሊፈ ናብራ ንበይነይ ከቢዱኒ ናብ ዝኸዶ ምስ ጠፍአኒ መሬት ገፋሕ እንከላ ንዓይ ግና ከም ክልተ በርታዕ ሻላ ቤት ማእሰርቲ እያ ኮይናትኒ ነቦይ ንኽሪኦ ዝጸልኦ ዝነበርኩስ ዓቕለይ ምስ ፀበበኒ ግና በቃ ናፍታ ዝተወለድ ኩላ ዓዲ ተመሊሰ ነቦይ ክረኽቦ ተገዲደ ኣቦይ ግና ካብ ሰብ ፍጡር ወዲ ኣዳም እዩ ክትብሎ ቃኢል እቲ ሰይጣን ኣራዊት ክትብሎ እዩ ዝሓይሽ ከም ጓሉ መጠን ኣብታ ምስ ማማ ንነብረላ ዝነበርና ገዛ የእትዩኒ ነየስ ቤዛይ ገለ ባዕሉ እንዳሸፈነለይ ንንውሕ ዝበለ ግዜ ተጓዒሰ እዚ ሕሱም ኣቦይ ግና ሞት ወላዲተይ ከይረሳዕኽዎን ከለኹ ሓደ መዓልቲ ሰኺሩ ዛጓለይ እንዳበለ መፂኒ ኣነ ድማ ኣቦይ እንዳበልኩ እግሩ ሓፂበ ኣብቲ ሓንቲ ዓራተይ ኣደቂሰዮ ንባዕለይ ድማ ኣብ መሬት ደቂሰን ከለኹስ እቲ ወላድየ ኢለ ክፅውዖ ዝሕፍር ግና ሰይጣን ድዩ ደፋፊእዎ ይፈልጥን ንዓይ ፈፂሙ ክሳብ ሕጂ ክበርሐለይ ዘይከዓለ ዘሎ ጉዳይ ቀመቢለ ክድቅስ ምስ በልኩ ክጎብጠኒ ሓደ ይኾይኑኒ በቃ ኣብ ማእኸል ገዛ እሞ ከዓ ብወላድየይ ብድንግልልናይ እንከለኹ ተዓሚፀ ሓወየ ዓዊልካ ዘይእወዮ ሞት ሕፁይ ኮይኑኒ ምፍጣረይ ጸሊአ ካብ ኣቦይ ርሒቐ ናብዞም ብሩኻት ስድራ ኣምላኽ መሪሑኒ ሓዘነይ ረሲዖም ከም ጓሎም ዝነብረሎም ዝከናኸኑንን ስድራ መፄ ነዞም ስድራ ብኣፈይን ተመስገንክዎም ዘውሕድ ኩሎም ዘለኹ ኮይኑ ስለ ዝስምዐኒ ስቕ ምባል ይሕሸኒ ብፍላይ ንድግሳ ከም ዓዲ ዘይኮንኩ ከም ወላዲታ እየ ዝሪኣ ነዚ ዛንታይ ከዘንትዎ ዝገበረኒ ጎበዝ ናትናኤል እዩ ናትናኤል ኣይፈልጠንን እዩ ነይሩ ሌላና ድማ ናይ ሓደ መዓልቲ ነይሩ ናትናኤል ኣብ መንገዲ እናኸተረ የፍቅረክ እየ እንዳበለ የሽግረኒ እሞ ኣነ ግና በተብ ቅድሚ ዓይነይ ዝረኣኽዎ ብወዲ ተባዕታይ ዓመፅ ወላዲተይ ብዓብዩ እውን እቲ ብወላድየ ኣብ ነሰይ ዝተፈጸመ ፍጻመ ብወዲ ተባዕታይ ልበይ ሰንቢድ እዩ ኣነ ፈቃርየ እዚ በሰላ ውሽጠይ ከይሓስስ ግና ከመይለ ፍቕሪ ክልግስ ይኽእል ኣይክእልን ኣነ ወዲ ተባዕታይ ክፈቱ ወዲ ተባዕታይ ከኽብር ወዲ ተባዕታይ ከፍቅር ኣይክእልን ብሰንኪ ወላድየይ ካብ ደቂ ተባዕትዮ እንዳሓደምኩ ይነብር ኣለኹ ይመስገን ኣምላኽ ኣይጠመኹን ኣይዓረቅኩን ንፍቕሪ ወዲ ተባዕታይ ግና ተሓሲመ ኣለኹ ዛንታ ሳሊም ነዚ ይመስል ተፈጸመ ሰላም ክቡራት ተኸታተልተይ ሎሚ ድማ ናይ ሓንቲ ሓፍትና ሳሊም ዘደንግጥ ዛንታ ሓቀኛ ታሪክ ህይወት እየ ሒዘልኩም መፂ ዘለኹ እሞ ንዝተርእየኩም ጌጋታተይ ኣብ ቦታ ኮመንት ክትገድፉለይ ከዘኻኽረኩም ይፈቱ ሰላም ናይ ማርኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ ነዛንታ እንተደኣፈቲኹምዎ ላይክ ብምግባር ነዚ ቻናል ሓደሽቲ እንዳሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሮ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና ቻው